ኣብ መንፈሳዊ ዓለም ፍልጠት ዝበሃል ኣሎ ኣምላኽካ ፍልጠት እዩ ዝፈቱ ህዝበይ ሰኣን ፍልጠት ይጠፍእ ኢሉ ፍልጠት ስለዝኣበኻ ኸኣ ካህን ከይትኾነኒ ከኣብየካ ይብል ኣነ ንስኻትኩም ናይ ሓድሽ ኪዳን ካህናት ኢና ኣሜን ነዝንበር ደስ ይብል ሓቀይ ካህናት ይኹም ኢልና መጽሓፍ ቅዱስ ምክንያቱ ጎይታና ኢየሱስ ክርስቶስ ካህን ኮይኑ መጺኡ ግብረ ዕርቂ ምስ ፈጸመ ሊቀ ካህን ኮይኑ ብሰማያት ሓሊፉ ናብታ ናይ ሓቂ መቅደስ ኣትዩ ሊቀ ካህን ከኣ ማእከል ካህናት እዩ ንሕና ካህናት ምስ ኮንና ንሱ እንታይ ኮይኑ ሊቀ ካህን ኮይኑ ሓደ ወዲ ኮይኑ መጺኡ ነብኡ ድሕሪ ትንሳኤ ከዓ ውሉድ ትንሳኤ ገይሩ ነቦ ስለ ዝሃቦ በኹር ከዓ ኮይኑ ንሱ በኹር ከዓ ማእከል ብዙሓት ኣሕዋት ስም ኣምላኽ ይባረኽ ኣነ ናይ ትንሳኤ ውሉድ የስ ክንበል ኣሜን ናይ ትንሳኤ ውሉድ ካህንሲ ኣብ ብሉይ ኪዳን እንታይ ዝገብር ዝነበረ ኣብ ኣፍ ልቡ ሳንቃ ይገብር እሞ 12 እምኒ ን12 ነገድ ዝውክል ሒዙ እዩ ናብቲ ምድራዊ መቅደስ ዝኣቱ ዝነበረ ጎይታና ኢየሱስ ክርስቶስ ግን ሞት ምስ ሰዓረ እንታይ ኢሉ ኣነን እቶም ንስኻ ዝሃብካኒ ውሉድን እኒኹ ኢሉ ሃሌሉያ ኣብ ቅድሚ ኣቦስ ተራእይና ኢና ስለዚ ንሕና ናይ እግዚኣብሔር ካህናት ኢና ካህን ከዓ ፍልጠት የድልዮ ብዛዕባ ተዘቀድሰሉ ኣጸድ ፍልጠት የድልዮ ብዛዕባ ተቀድስት ፍልጠት የድልዮ ብዛዕባ ተቀድስተ ቅዱሳን ክገብሮ ዘለዎ ፍልጠት የድልዮ ብዛዕባ እግዚኣብሔር ፍልጠት የድልዮ ስለዚ ፍልጠት እንድሕር ኣቢኻ ከመልካ ሞ ኣገልጋሊ ክትኮነኒ ኢሉ እግዚኣብሔር ስለዚ እግዚኣብሔር ፍልጠት ይፈቱስ ክንበል እዚ ዓመት እዚስ ሓደ ነገር ብዙሕ ኣብ ልበይ ዝመላለስ ነገር ነይሩ ንሱ ከዓ ሓደ እንታይ እግዚኣብሔር ዝጸልኦሲ ሓደ ጸልማት እዩ ካብ ጸልማት ከዓ እንታይ ይኹን ኢሉ ብርሃን ይብራህ ኢሉ ካላይካ ዑረትካ ኣይፈቱኒ ኣምላኽ ዓይንትና ይኸፍቶ ሳልሳይ ከዓ ድንቁርናኻ ኣይፈቱኒ ፍልጠት ሓቂ ይህበና ነቲ በዓል ኣእምሮ ክንፈልጦ ነቲ በዓል ሓቂ ክንፈልጦ ኣእምሮ ዝህበና ከዓ ንሱ ይብል ስም ኣምላኽ ይባረኽ ባሎም መዓልቲ ብዛዕባቲ መንፈሳዊ ፍልጠት ዝበሃል ክንዛረብ ኢና እቲ ቀዳማይ ፍልጠት ቅዱስ ጽሑፍ እዩ ፍልጠት ቅዱስ ጽሑፍ ክህልወና ኣዝዩ ይድለ እስኪ ኩላትና ነዚ ክንደግሞ ኢና ደድሕረይ መጽሓፍ ቅዱስ ንበል መጽሓፍቲ ብሉይን ሓድሽን ኪዳን ኣነ ክመሃሮን ክገብሮን ብእግዚኣብሔር ተገሊጹ እተዋህበ መንፈስ ኣምላኽ ነፊስዎ እተጻሕፈ ኣብ ልዕሊ ኩሉ ስልጣን ዘለዎ ህያውን መስለጥን ጌጋ ዘይብሉን ቃል ኣምላኽ ምዃኑ ኣምን ኣለኹ ኣሜን ኣሜን ስለዚ ኣብቲ ጽሑፍ ቃል ኣምላኽ እዚ ክንብሎ ጸናሕና ናይ ቅዱስ ጽሑፋት መምሃራን ኣብ ኣርባዕተ ይመቕልዎ ትትሕዝትኡ እቲ ቀዳማይ ትሕዝቶ ናቱ ብታሪኽ ወይ ከዓ ብዛንታ ኮይኑ ተጻሒፉ ተዋሂቡና ኣሎ ስም ኣምላኽ እተባረኸ ይኹን ቃል ኣምላኽ ከም ዝነግረና ኣብ ምሳሌ 19 ቁጽር 3 ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን ኢሉ እሱ ጥራሕ ዘይኮነ ከዓ ቅልጡፍ እግሪ ይስሕት ኢሉ እቶም ኩሎም ምስሓት እቶም ኩሎም ጌጋታት ዝመጹ ቃል እግዚኣብሔር ካብዘይ ምፍላጥ እዮም ስለዚ ታሪኽ ኮይኑ ተጻሒፉ ዘሎ ወይ ከዓ ዛንታ ኮይኑ ተጻሒፉ ዘሎ ንዓና ንመለበሚ እዩ ምክንያቱ ታሪኽ ኩሉ ግዜ እዩ ዝደጋገም ከተስተውዕሉ ትኽእሉ ኢኹም ሓድሽ መንገዲ ሕጂ ከምዘይ ንኸይድ ፍለጡ ዝተኸየደ መንገዲ ኢና ንኸይድ ኣብ መጽሓፍ ቅዱስ መገዲ ቃኤል ይብል መገዲ ኣቤል ይብል መገዲ በልዓም ይብል ዝተኸየደ መንገዲ ኢና ንኸይድ ስለዚ ነቲ ዝተኸየደ ቅድሚ ሕጂ መንገዲ ምእንቲ ኸይንደግሞ እቲ ዘይጽቡቕ ነገር ምእንቲ ክንመሃረሉ ከዓ እቲ ሰናይ ነገር ምእንቲ ክንደግሞ ንትምህርትና ተጻሒፉሎ ኣምላኽ ይመስገን እቶም ኩሎም ጽሑፋት ክንሪኦም ከለና ንትምህርትና ተጻሕፈ ይብል ወይ ከዓ ንመለበሚ ክኾነና ተጻሕፈ ይብል ኣብ ካልኣይ ጢሞቴዎስ 3:16 ኩላትና ምነውፅእ 2:16 ከምዚ ይብል እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ቀዳማይ ንትምህርቲ ካልኣይ ንተግሳጽ ሳልሳይ ንመቕናዕ ራብዓይ ከዓ ንጽድቂ ዝኸውን ምእዳብ ይጠቅም እዩ ኣምላኽ ዝተመስገነ ይኹን እቲ ጽሑፋት ከነንብቦ ከለና እዚ ኩሉ ብልጫ ኣብ ህይወትና ንረክብ ንትምህርትና ይጠቅመና ይግስጸና ከዓ
نمقنع يطقمنا نصدق زخون مأدابك كابت صحفينا نركب سلازي فلتت قد صحف كله خلا أبته هوتنا تقدامي تمرتي نملبمي زخون نجر نركب كم زع قدمنا زبلنا يو نفس بزي فلتت كتكون تصبغ يكون نيلو فلتت أنت دا أب نفسي الله خوينو جن قال أملاخ برهان سلازخونه أزيو كاب سحتت ويكا كاب جيجا زبها النجر كندحن نخل حدا جزي أبتي قويتانا يسوس كريستوس أبز عالم الزنوبرلو صدق أونت زبها أمنت نيرو إذن أمنت زياتهم كابتي فريساونت دتفلي خاي نيرو أتهم فريساويان بملاختن بتنساين كأمنو خلو صدق أويان جن أي أمنون يوم بانت أريهم بملاخت أي أمنون يوم بتنساين خا أي أمنون يوم سلازن أبي يسوس كريستوس حدا حطه يزمته إذا كنت تتأببو تتقوين بر شوعات سبقوا تاب حنت سبيتات يوم كموتوس أنت خوينام كموت شوعات يوم يخاطبل نتتنسى يلن مبالجن تزمت وزربا بتعمي إزجرم دحار انتهي لوم أب سمايسي سبيت منهم كتكونه مخنياتو بتنسى قالوا يخاطبل دلخا أب سماي سيت منهم يختكون تصحف جن كم زيبل صحفاتن حيل أملاخن سأن مفلاتكم تجاجي لهم أي جرمن صحف زي مفلات نام من هاي متص ناب جاي متص أب سماي سخمو يكونن أب سماي سي ولو تنسى مو كمل أخت أملاخيو مأتاو متأتاو يلبون سلزم دحر دا صحف تفلت كونكا كاب جاي أخت عقب مالتي داويت ود سي أب زمنون نجزي أبير كحجوس دلله سبي داويت ود سي اتي نجوس ساول 4 كلتن عمت أب سلطان كله زي جبرو تابوت كيدان أملاخ زي حتتلو تابوت كيدان أملاخ نبوتو خمسة زي حسبه سلا تابوت كيدان نبوتو زي أتوخ أنا كله تهزب الصعب زقزم تصحف كأخمز نجرنا بزمن سأولسي نتابوت كيدان أملاخ كوا أيت أيقنا اللون زبل تصحف الله داويت ود السي أب سلطان مسمته أب صحد بيت مسأتوه نجزي أبهر قديمة يلا خيلو أملاخ ينقدمه نسو أب علباتات أب تقاي نبرالو نتابوت كيدان أملاخي نسوهم جنا أب صحد بيت كتأتوني تحسب اللهم نجزي أبهر قديمة يلا خيلو حانت مزمور زميرو نعيني دقاس نخبر عيني تخستا أيهبن تابوت كيدان أملاخ نبوت أخص عزمت أمن صف عراتي أيديبن إيلو ننا إسرائيل قدوس محل اللو يبل آمين داويت كابسا أولد فيلو حانت نجرة كنا أملاخ اللو كان بيت أملاخ اللو كان حزب أملاخ اللو أبدا أبسأل ديتري أو نجار تداهل يخا كان إزب بحال زي ما هلاوي أحواتي كلتي قبائاتهم قبائات أرح أخالي كونن أملاخ كان آتي حبنا صراحة جزي أبيهر أب كل زمن دعيا سرحان بقناعات جزي أبيهري قناعات تلكا إيو نقبائاتك زفلحو ويتانا يسوس تذكرو أبت بيت بجغراف غيرو مسوطو إذا قناعات زسرع أنا لك قال إخنتاي تقبر إلمو عوراتن حنكاساتن كلهم أتوهم إلو نخلهم كأحويا أبزتن كأسا قسا كبقات بقناعات جزي أبيهر ملؤ سرح يتسرح آمين سلازي تابوت كم تأخذ لجنا داويت ود سي حنت نجاري تجاجي حدش سرقلا أفراس سريحو نتتابوت كيدان نابكة ما داويت كم صفتينا أبو عرفاني نوم تابوت كيدان كأخوة مسدلة عزاز بهال تنكفوه كحزو فتينو مالتي أبزا ساعات زي عزاقة تقذيفو حدش حلا ويا يكون نايتي تابوت نجرجن تمخدن متعارقي أي تنكفني تنكفوه سلازق موت نيروا تحرب كن مجزي أبهر كم زيلو أمعو تحرري أتبل أتاك زي أبهر سلمنتاي زخم زخوين إلو بناي عزا نجر مو قالوا زحلو سباي سلمنتاي كم زخوينو إلو دحرجن حدا نجر جيرو أتم لواويان تصحف سك أمتو إلو مسمت أتصحف انتاي تصنحو لواويان يسقروني أتبل شو انتاي بله كم تصحف جيرنا نتتابوت كيدان أملاخنا بوتو خنم تصل زي جبرنا أما أكلنا نقع جيرو إلو مسبرت جبرة يبل سلازم صحفات اندحر دا زين فلت كوينا أبي هوتنا زلوا بزحات مسبرتي كم من تايز موت يوم تدعينا قال لك زي أبي رسان مفلاتنا
ስለዚህ ቃል እግዚአብሔር እናተረዳእና ብፍልጠት ጽሑፋትና ዓበና ክንመጽእ ከለና ደረጃ ምስተውዓልና እናወሰኸ እዩ ዝኸይድ ኣብቲ ቅዱስ ጽሑፍ ዘሎ ብርሃናት ኣብቲ ህይወትና ይመጽእ እሞ ጸልማትና እናተገፈፈ ይኸይድ ደረጃ ምስተውዓልናን ምርዳእናን ከዓ እናወሰኸ ይኸይድ እግዚአብሔር ከመይ ከነኽብሮ ከም ዘለና እግዚአብሔር ከመይ ከነገልግሎ ከም ዘለና ኣብ ቅድሚ እግዚአብሔር ከመይ ክንመላለስ ከም ዘለና በቲ ናይ ቃሉ ብርሃን ኢና ንሕገዝ ስም ኣምላኽ እተባረኸ ይኹን أملاخ مسكن نزد يكون 119 قصر 104 صلاة إزازاتك أمر رخبك زبل 119 تإزازاتك حقتاتك سرعتاتك بمولهم نقالك تكيهم زعتويه سلازي صلاة إزازاتك قبل كله صلاة قالك أمر رخبك سلازي خلو مجد حاسو تايجبركو صلاكو قالك أنا أجري مبرهتي نمن قدك برهاني زمرحلو برهان أبزلوا عنكفات يلن يزجبر قبائل ينصها مسبلون تايلو كم قالك نمن قدون تاي بمقبار بمتنك عقيد بلك زي أبير تمسجنا يخون مخفات قالك ون يبره يلو الله أبو برهاني هبكا سلزي قال أملخنا فلتنا خن متس كلنا درجة مستوعلنا إن تخفتها يمتس إن وسخنا نمتس رديتنا ناتعي يمتس سلزي توم كلهم أم نفسنا زلوا دليتات يكونوا فقادات بملؤهم كم تجزي أبهر زدليون نخونوا يموتوا مالت يوم سم أملاخ تبارك يخون اتخلى أي نقال أملاخ نفلتنا خنمت خلنا أبتصحفات زلوا تسفاي قال أملاخ تسفاتات زملاء متحفي تسفى أملاخ متحف قدس النام ببنا خنمت خلنا تسفاتات أملاخ أبهوتنا النابز حلنا يمت ات بتسفى هبتام زخنا أملاخ بزح ز تسفو كابز مدرزي جميرنا كساعتات متص علم كسابتا نور سا يروسالم ازيو تسفى زملاء مصحف ايو المصحف قدس انت يتبلو اتا تسفى صقب مصحف يدبلو ام مصحف قدس زلو تسفاتات قصيركم كتودو ايتخلون يخم مصحف قدس بزنببنايو تسفانا تملأنا ينا نخيد امين تسفانا ملأك ان تحقسك اخا تخيد مالتي أملاخ مسكن تسفى أكلت نجاريز حق زكاة تسفى أبزلو رومي 10 تقلت أنت يتبل 10 تقلت بتسفى ها تحجوس مسبلس بتصبباخ تعجوس يبل تسفى بتصبباخ تعجز زعبي نجار اللوا منفس جزاء قبل عليها خلى على كله تعجز إن بزح بس هتهدي أمو سفرها ها زي تحدق سب تخون مغنيات تسفى زلوا وسب سفروا أي حدقني أبونا يساعد تذكروه مچم أملاخ ببين عندي من قد النفس وكف نبؤ أنا نابزر إكا مدري كيدو بلو نودخه تقمت نحدا خيد نحدا خا تقمت من قدنا ببيناي أملاخ نخلاتنا نناتنا يدهبنا دي تلعل لبن دحر ليو تلعل لبن زي تلعلن زنك أدن لبن تريو تقمت أبقي زي تميت كل خي أخات الله على الحكا إساؤونكم كلهم سي تراني فيه أملاح قلنا تايلو أنا خبارك كأمو أبزا مدرزيع تقمت إله تقمت أب عمد دركي تقمت أب تماي زي وقع له جيزي تقمت أب تتصفى زي بلو تقمت إله تصفى زي لو سبت فولت ليهم كمي مكرا 5 عقس فلسطيناويان متيوم انت دفنوا له كال إلى يخوت يمتقالو خا أحواتي سلازو قعد كاديد متص حدا ما ينوص عند حرته بهايلوكو داساس يزغبر قدم كسعد فلطو داساس عميق تخيد بمصنعتي يزكعات برسقل كادو قعاتي املاخ مسخ عند حر كوينو كن كل دسلت اكاسب ايتخون املاخ مسخ عند حر كوينو يلوط زلو امين املاخ مسخ طرح يكون اتماين العلز متص بيتروس كو غفافاي كومو قالو عساخ غفون دحر دا خوينم بليتيم زغفو مصلمتسن ناب لعل سلازموصو برهان تريهم كان معامق سلازنقطو ودا املاخ مسمص غن افت قطر معالتي مرببكا دربيو يلو عساخ اسو يزوم صمتاي دامو مسو مخان يزواص مسو مخان يواص مسو مخان كل غزي يسلط تسفا بزلا تتفلطو تسفا بزلو بمكره كل غزي يعجز إذا كل تدفيو إذا أبى أتقمت عندي تباهيلو سقيل بقى يقمت أما ودأت أبرحة وتوصيوه تسفى
بقالو اندحر الله وسب أيناقانقني أبو براويان كنقرنا خلون تسفان تايلوا ملحق إلوا ملحق كل جزء مركب اللوا كل معلتي اللوا نحدا معلتي نوتي اللوا نوتي أبزمت ملحق أتسدد بملحق أخادو تبل تسفى أبيوتين أبيوتكم ملحق نيو نجو من انت خينبل ملحق قال جزي أبير النام بمنا خنمت خلنا تسفاتاتنا ملانا تسفاتاتنا تقبنا إنا نمت سمع أملاخ يبارك اتخلاي تسفى أبيوت نمتهم تغمنا تفولتو بقدسنا هيوت من انت خنم ملالس رأيو إلو قدام يوحنس سلسته ولد ما انت خنبها الأبو كما يزبل فقر أفكارنا كم ودم معنا سلازا أحواتي انتاي كم نخون جنا أي تجلسن الله مش ده نسمع زجلس جنا كم تازلوا كريوينا إذا تسفازي أزلاتو كم تنسون نتصه زخونة نفسه ينتصهله سلازا تسفا أبيوتنا خاطو خلو قدامي بمكر خن عجس كلايكا قدسنا هيوت النامل أنا خن كيدي تعجزنا سمع أملاخ يبارك سلازا على أملاخ اتخلأي نفلتنا يا خن متخلنا بتسفاتات النهبتمنا بتسفاتات النامل أنا إنا نخيت أملاخ مسجد سالساي تصحفات نفلتنا يا خن كيد كلنا محرة فقرنا أملاخ أن تردى أن يمت ما تحب قدوس أبنا بقولو جزء محرة جزء أبهر كندي تجليت أزلا فقر جزء أبهر كندي أبت ما تحب تجليت أزلا نحنا ونفسنا شعور نرخبه بز محرة زستخبي بخمس الله براين عصر تخلتن بيبكم والله حكي ستاديومي عصر تخلته ستاديوم يا قطر حدا مخنياتو أب ستاديوم تالو تعذبت له حكي أما أكل كأ قويت له نزيو بخندز أكل مسكر دبنا تخبي بنا خلونا يبل براين عصر حدا تتقيسهم زلوا نايمنت جاكانو من قبل زي بالله ما يكونن اجزي أبير جن محارس لزخونه اجزي أبير جن فقر سلزخونه اجزي أبير جن دنقات سلزخونه مصحف قدس بقر كنا نبب كلنا محرت اجزي أبير ناتردانا مص فقر اجزي أبير ناتردانا يمص نساتهم كعم كبيبو منازلو مچم بهوس زلو اب حدش كيدان ويا امنت ابز امنت زمن قدي ايطاقعنيو كلاتنا بهوس زلنا غويتينا سب قرنطوس زريخهم غويا غديفهم كيفا أبولوس بطرس باولوس كبلو جميرهم نغوي لنا غويلوم باولوس بهوت زلو كله انتايو غوياي من دا ايو اجو حزب لنا اتوم زحلفو كما يلوم انبوبو تاريخهم እግዚአብሔር ከም ዝሓገዞም እግዚአብሔር መገዲ ከም ዘወደኦም እሳቶም የማጆኻ ድብሉኻ ከም ዳዊት ድገጢምካ ከም አብርሃም ከም ሮት ድገጢምካ ከመን ከም ኩል ዝኾነ ዝፀውዕ ናይ እግዚአብሔር ሰብኣው ዘለው እሳቶም የማጆኻ ዝብሉኻ አምላኽ እኳ ንዓያ ወዲእኒ አጆኻ ዝብሉኻ ንሰም ስለዚህ መጽሐፍ ቅዱስ ናንበብና ክንመጽእ ከለና ምሕረት አምላኽ ፍቅሪ አምላኽ እና ተረዳአና ይመጽእ ስለዚህ ተሓደ ፍልጠት ክንፈልጦ ዘድልየና ቅዱስ ጽሑፍ እዩ ረባዓይ ንሪኦ መጽሐፍ ቅዱስ እናንበብና ክንመጽእ ከለና መጽሐፍ ትንቢት ካዩ ተፈጸሙ ትንቢታት ብዙሕ ክትረኽቡ ኢኹም ገና ብሕጂ ዝፍጸሙ ከዓ ትንቢታት ክትረኽቡ ኢኹም ነቢ ኢሳያስ ኢየሱስ ጥራሕ ከም ዝውለድ መዓስ ኮይኑ ተነቢዩ ኖ ኢየሱስ ከም ዝስቀል ከአንበር ተነቢዩ ኣብ 53 ኣብ 53 ከ ኢየሱስ ሞይቱ ከም ዝትስቀል ተዛሪቡ ምክንያቱ ጻማ ነፍሱ ክርኢ ክጸግብ እዩ ኢሉ ሃሌሉያ ክትስዩ ማለት እዩ ጥራሕ መከሩ ይኮነን ሪኡ ጻማ ነፍሱ ከ ከም ዝርኢ ናይ ትንሳኤ ውሉድ ከ ከም ዝርኢ ሪኡ እሱ ጥራሕ ዲ ግን ኣይኮነን ኣብ 1000 ዓመት መንግስት ከ ሪኡ ወንበር ተመን ምስ ቆልዓ ክጻወት ከሎ ሪኡ ዘይተፈጸሙ ትንቢታት ናይ ኢሳያስ መሊኦም እዮም ዘለው መጽሐፍ ቅዱስ እንዳንበብና ያኸም ድሕር መጽና ገና ትንቢታት ዘይተወድኡ እና ተረድኡና ኹመጽዮም ስም አምላኽ ይባረኽ 110 መዝሙር በሐጺሩ ጎይታ ንጎይታይ ንጸላእትኻ መርገጽ እግርኻ ስጋዕ ዝገብሮም ኣብ የማናይ ተቀመጥ በሎ ትብል ሓቀይ እዚኣ መዓስያ ክትፍጸም ብሕጂ ብኻልኣይ ምጽኣት ጎይታና ኢየሱስ ክርስቶስ ትፍጸም ያ ጎይታ ንጎይታይ
داويت كلتا غويتات كم زلوا يزارب زلوا حدا غويتا تباهيل الله اتحدا خا نغويتا يتباهيل الله بخلا زراربا እግዚአብሔር አቦ ንእግዚአብሔር ወልድ ንጸላእትኻ መርገጽ እግርኻ ስጋዕ ዝገብሮም ኣብ የማናይ ተቀመጥ ብሎ አሜን ናይ ዕብራውያን ጸሓፊ ከምዚ ይልና ኣሎ ንጸላእቱ መርገጽ እግሩ ክሳዕ ዝገብሮም እናተጸበየ ኣብ የማን አምላኽ ተቀሚጥ ኣሎ አሜን ይጸበይ ዘሎ ንጸላእቱ እንተኸገብር መርገጽ እግሩ ክገብሮ ናይ ተሰሎንቄ ጸሓፊ እንታይ ኢሉ ኣሎ በቲ ኻልኣይ ምጽኣቱ ከንቱ ክገብሮ ይብል ስለዚህ መጽሐፍ ቅዱስ እናንበብና ክንመጽእ ከለና ዝፍልጠት ዝና ተረዳእና ይመጽእ ገና መጽሐፍ ቅዱስና ትንቢታት ዝሓዘ ዝተሰከመ መጽሐፍ ከም ዝኾነ ገና ዝተባህለ ገና ዝተነገረ ዘይተፈጸመ መጽሐፍ ከም ዝሓዘ እናተረዳእና መጽእ ክብሪ ከዓ ንህቦ ሃሌሉያ ኣብ 14 ዘካርያስ ታይብል ኣምላኸ ይመጽእ ኩሎም ቅዱሳን ከዓ ምሳኻ ኢሉሎ እዚ ኣምላኸ ያው ተባሂሉ ዘሎ ጎይታና ኢየሱስ እዩ ኣብ 19 ራእይ ዮሐንስ እንድሕር ዳሪኹም ታስተወስደት ቤተ ክርስቲያን ሰማይ ተኸፊቱ ተመሊሱሎ ኣብ 19 ምዕራፍ ኣምላኸ ይመጽእ ኩሎም ቅዱሳን ከዓ ምሳኻ ቶም ዝተላዕሉ ምስእኹም ለሱ ከለው ሪእዎም ኣሎ ገና ዘይተፈጸሙ ትንቢታት ዘካርያስ እኮ ኣንቲ ጓል ጽዮን እልል በሊ እነሆ ንጉስኪ እቲ ትሑት ኣብ ጻዕባ ኣድጊ ኣት ኮይኑ ይኣትሎ ናባኺ ወየሩሳሌም እልል በሊ ኢሉ ቀዳማይ ምጽኣቱ ዝረአየ ዘካርያስ ካልኣይ ምጽኣቱ ከዓ ገና ዘይተፈጸመ ትንቢት ኣለዎ ፍልጠት ቅዱስ ጽሑፍ ክህልወና ኣለዎ መጽሐፍ ቅዱስና ነንብቦ መለበሚ መጽሐፍ ቅዱስና ነንብቦ ትንቢታት ኣለዎ ተስፋታት ኣለዎ ምሕረትን ፍቅርን ናይ እግዚአብሔርን ከዓ ዝመልአ መጽሐፍ እዩ ስለዚ ኣብቲ መንፈሳዊ ዓለም ሓደ ፍልጠት እንተዳሃልዩ ፍልጠት ቅዱስ ጽሑፍ እዩ ፍልጠት ቅዱስ ጽሑፍ እናሃለወና ክመጽእ ከሎ ከም መጽሐፍ ቅዱስ ገይሩ ብዛዕባ መጻኢ ክዛረብ ዝኽእል ዝኾነ መጽሐፍ የለን ኣምላኽ ንነገር መወዳእታ ካብ መጀመርታ ስለ ዝፈልጦ ኣቀዲሙ እናተዛረበ መጽእ ግርም ይድብለኩም እግዚአብሔር ቃሉና ፈለጥና ክንመጽእ ከለና ሓለፋ ሁሉ ቃል እግዚአብሔር አፍቅሩ ሃሌሉያ ኣብ ቃሉ ሁሉ ነገር ክትረኽቡ ኢኹም ኩሉ ትምልአት ኣብኡ እዩ ዘሎ ንመንገድና ንትምህርትና ዝጠቕመና ተስፋታት ዝመልአና ምሕረትን ፍቅርን ኣምላኽ ዘረዳእና ናይ መጻኢ ግዜ ዝሕብረና እንተዳሃልዩ መጽሐፍ ቅዱስ እዩ ስም ኣምላኽ ተባረኸ ይኹን ስለዚ በዚ ጽሑፋት እዚ እናወሰኽና ክንከይድ ናይ ኣምላኽ ፍቓድ እዩ ባርና ብተኻልኣይ ክንከይዲና እተኻልኣይ ቀዳማይ ፍልጠት ቅዱስ ጽሑፍ ኢልና እዚ ከዓ ቀዳማይ ፍልጠት ቅዱስ ጽሑፍ ክንርኢ ከለና ደረጃ ምስተውዓልና ዘበርኽ እዩ ካልኣይ ንሪኦ ከዓ ፍልጠት ሓይሊ ኣምላኽ ዝበሃል እዩ ፍልጠት ሓይሊ ኣምላኽ ከዓ ንምንታይ እዩ ዝጠቕመና እንተዳኢልና እምነትናን ብእግዚአብሔር ዘለና ጽንዓትን ዝውስኽ እዩ ሓይሊ ኣምላኽ ከዓ ኣምላኽ ተመስገነ ይኹን በዚ ነገር እዚ እናዓበና ክንመጽእ ከለና ከዓ እግዚአብሔር እቲ ዓብይ ሓይሉ ክንድምንታይ ኣብ ዝሓለፈ ዝገበሮ ኣብ መጻኢ ከዓ እሙን ምዃኑ እናተረዳእና ይመጽእ ማለት እዩ ኣምላኽ ተመስገነ ይኹን ዳዊት ኣብ መዝሙር 118 እንታይ ኢሉ ኣሎ ወእግዚአብሔር ሓይለይ ኣፍቅረካ ኢልዎ ኣሎ ሓይለይ ዝብል ኣብኡ ንረክብ ኣብ 27 እንድሕር ኢና እውን እግዚአብሔር ሓይሊ ህይወተይ እዩ ክብል ኣብኡ ንሪኦ ሰራዊት ክቃወመኒ ኢሉ እኳ እንተ ዝሰፍር ልበይ ኣይፈርህን ክሳዕ ዝብል እግዚአብሔር በቲ ዝገበሮ ግብሪ ቀዳማይ ኣብቲ ሕጂ እውን እንተኾነ ኣብቲ ዘለዎ እሙን ከም ዝኾነ እናኣመነ እዩ ከይዱ ስም ኣምላኽ ተባረኸ ይኹን ሕጂ ሓይሊ ኣምላኽ እናሓዝናዮ ዝረኣናዮ ዘበለ እናሰነድናዮ እንድሕር ከይና ኣብቲ ህይወትና ዘይንርስዕ ሰማዕቲ ዘይንርስዕ ረኣይቲ እንድሕር ዳኣ ኮይና ስዕረትና ኢሎም መዓልቲ ክጎድል እዩ ሰብ ሎም መዓልቲ ስለምንታይ ይሰዓር መሲለኩም ትማሊ ስለ ዝርስዕ እግዚአብሔር ኣብ ዘዳግም 4 ኣይትረስዕ ዝብል ጽሒፉ ኣሎ ካብኡ ሓደ እንታይ ምዃኑ ትፈልጡ ዓይንኻ ዝረኣዮ ከይትርስዖ ተጠንቀቕ ካልኣይ ዝተሰኣኻሉ ቦታ ከይትርስዖ ተጠንቀቕ 4 ከይትርስዖ ንምንታይ መሲለኩም
ሙሉ ዕድሜና ዝደጋገም ነገር እዩ ዘሎ ኣብዚ ዓለም እዚ ኩሉ መዓልቲ ነፃይ ንኸውንና ካብ ፈተና ኣብ ዓለም ክሳብ ዘለና ፈተና ኣሎና እንተ ደኣ እቲ ዝረኣናዮ ዘይንርስዕ እንድሕር ኮይና ክመፅእ ከሎ ነገራት ንዓና ኣዝዮም ዝቐለሉ እዮም ዝኾኑ ስም ኣምላኽ ተባረኸ ይኹን ዳዊት ጎልያድ ዝበሃል ክዋጋእ ኩሉ ግዜ ንእስራኤል ይመፆም ከም ዝነበረ ኩልኩም ትፈልጡ ኢኹም ማይት ስተተይብካኒ ብዙሕ ዘሚረ መስለን ሎ መዓልቲ ንጉሆን ምሸትን ንብል ኣነ ግርም ትብለኒ ንጉሆን ምሸትን ሲ ሓደ ሰብ ስደዱ ተስዒረዮ ትባርው ድሕር ስዒረኩም ከዓ ተስዒርኩምና ከዓ ንሕና ንዓኹም ንባርው ይብሎም ነይሩ እዚኣ መዓስን ንጉሆን ምሸትን ለይቶም ዝደፍእ ምሸት መዓልቶም ዘጸልምት ከዓ ንጉሆ ሳኦል ስቂል ይሰምዕ ነይሩ ዳዊት ወዲ እሰይ ቆሎን ሕምባሻን ከብፅሕ ናፍታ ቦታ ኸይዱ መቸም ኩሉ ንውዕሎን ንሓልፎን ናይ ኣምላኽ ፍቓድ ኣለዎ ስራሕና ፍቓድ ኣምላኽ ኣለዎ ትፈልጡ ዲኹም ኣብ ቤትና ፍቓድ ኣምላኽ ኣሎ ኣብ መንገድና ፍቓድ ኣምላኽ ኣሎ ጥራሕ ከነስተውዕል ይደድልየና ነብኡ ኸይድ ከሎ ካብ ገዝኡ ክወፅእ ከሎስ ሕምባሻን ቆሎን ከብፅሕ ኢሉ ይኸይዱ ልክ ኣብቲ ቦታ ምስ በፅሐ ግን ዳዊት ንጎልያድ ከም ዘረባ ቀደሙ ክዛረብ ከሎ ዳዊት ሰምዖ እያ ትብል ሓንቲ ምስማዕ ፈሊሑ ሽዑ ውሽጡ እዚ ዘይጉዝር ፍልስጤማዊ ንኣምላኸይ ዝፀርፍ መን እዩ እንታይ ማለት ዘይጉዝር ኪዳን ዘይብሉ ነዚ ኺዳን ዘለዎ ህዝቢ ዘባጮ መን እዩ ኣነ ክቆትለየ ኢሉ ድሓናም ንጉሶስ ምሰምፅዎሲ ንስኻ ቆልዓ ኢኻ ኢልዎ ኣምላኽ ግና ሰብ ከም ዝርዮ ኣይርእን እዩ ኣቦይንን ናይ እንተጠንጦንን እግዚኣብሔር ንበን ዝበለ ዳዊት ንምንታይ ከም ዝኾን ትፈልጡ ኩሎም ደቁ ብቅድሚኡ ክሓልፉ ከለዉ እሰይ ዳዊት ኣይተዘከረን እዚኦም ጥራሕ ድዮም እሰይ ደቅኻ ኢልዎ እቲ ንእሽቶ ባ ኣብ ባጊዕ ኣሎ መን ንገሩኒ ንእሽቶ እቲ መን ንገድጎምዋ እቲ ንእሽቶ ሳኦል ከዓ እንታይ ኢልዎ ንስኻ ቆልዓ ኢኻ እዚ ሰብኣይ ዝግና ካብ ቁልዕነቱ ትሒዙ ጀግና እንታይ እዩ ተዋጋኢ ኢልዎ ኣቡኡ ንእሽቶ ሳኦል ቆልዓ ይብሎ ጎልያድ ከዓ ክገጥመሉ ኢሉ ምስ ከደ ታዋይ ኮተት ኢሉ ኮተት ንእሽቶ ቆልዓ እግዚኣብሔር ክሪኦ ከለኸ ነተን ቆልዓ ዝበሃል ዘሎ ነቲ ንእሽቶ ዝበሃል ዘሎ ነቲ ኮተት ዝበሃል ዘሎ ፍቓደይ ዝገብር ሰብኣይ ኣምላኽ ከም ዝርአየኒ እስክበሉ ኣምላኽ ይቆንዕ ዝዛረብ ኣምላኽ ከም ዝርአየኩም ኢኹም ሰብ ከም ዝብለኩም ኣይኮንኩምን ሰብኣይ ንመንዲ ሰብኣይ ድብሎ ደሎ ነቲ ሓደ ንእሽቶ ዝብሎ ነቲ ሓደ ቆልዓ ዝብሎ ነቲ ሓደ ኮተት ዝብሎ ንዓመታት ፍልል እኮ ይብላን ከማን ቅድሚ ኩሎም እዩ እግዚኣብሔር ፍቓደይ ዝገብር ዝኸም ልበይ ዝበለ ሰብኣይ ረኸብኩ ኢልዎ ስለዚ ዳዊት ሓንቲ ምስማዕ ከይዱ ከዓ ገጢሙ ኣውዲቕዎ ግን ጎልያድ ከምዚ ኢልዎ ደይርስዓ ኣነ ኸልቢ ደ ብመቕረስ ብክሳይ ትመፃኒ ብወንጭፍን ብእምንን ትመፃኒ ኢልዎ ንስኻ ብመቕረስካ ትምክሓለኻ ኣነ ግና በቲ ንስኻ ተባጭወሉ ዘለኻ እግዚኣብሔር ጎይታ ሰራዊት እየ ዝመፃካ ዘለኹ ኢልዎ እቲ ዘድሓነኒ ከድሕነኒ እዩ ዝብል ኣብኡ ከዓ ተዛሪቡሎ እቲ ካብ ኣንበሳን ካብ ድብን ዘድሓነኒ ካብዚ ዘይጉዝር ፍልስጤማዊ እዚ ከዓ ከድሕነኒ እዩ ኢሉ ሪኹም ፍልጠት ሓይለ ኣምላኽ እናዓቀበ ፍልጠት ሓይለ ኣምላኽ እናዋህለለ ፍልጠት ሓይለ ኣምላኽ እናሰነደ ክመፅእ ስለ ዝፀንሐ እዚ ደኣ ቀሊል ኣምላኽ እኮ ትማሊ ካብ ኣንበሳ እዩ ኣድሕነኒ ኣምላኽ እኮ ትማሊ ካብ ድቢ ኣድሕነኒ ሕጂ ከዓ ካብ ዘይጉዝር ፍልስጤማዊ ከድሕነኒ እዩ ሕፅር ብዝበለት ዘድሓነኒ ከድሕነኒ እዩ በልዋ እስኪ ኣሜን ዋው ፍልጠት ሓይለ ኣምላኽ እዚ እዩ بأملاخ زلك أمنت حف يبلو أنت عينت قدل أنت عينت أجم أبكر ميخا خمزلو أيكونن بو أيكون كان تزارب بتتمال زرد أكاك زي أبيه خا تزارب
بزح جزء شجرنا عبي زخون እግዚአብሔር ስለነድቆ ቆይነ ተዓባ አምላኽ ግን ዓቢ ኻበልዎ ሽግርኩም ክደቀቂ ደሊኻ ኢኻ ትስኖ ሽግርካ ዝተዋህለለ እና ተቀመጠ እና ኸዘኖ ይዝመጽ ነይሩ ዳዊት ደይርስዕ ሰማዒ እዩ እግዚአብሔር ዝገበረሉ ነፍሰይ እግዚአብሔር ዝገበረልክ ነገር አይትረስዒ እና በለ ምስ ነፍሱ ዝዛረብን ነፍሱ ዘዘክርን ሰብኣይ ዝነበረ ስለዚ እዚ ሰብኣይ እዚ ካብ ንእስነቱ ትሒዙ ጀግና ተቃላስ ሰብኣይ ምስ በሎ ኣነ ኸኣ ኣባጊ ዓቦይ ሓሌ አንበሳ መጽ ድብ መጽ ካብ ኩሎም አድሒኑኒ ሕጂ ኸኣ ካብ ዘይጉዝር ፍልስጤማዊ ከድሕነኒ እቲ ዘድሓነኒ ከድሕነኒ ፍልጠት ሓይለ ኣምላኽ ፍልጠት ሓይለ ኣምላኽ ኣብቲ ህይወትና እንተደኣ ኣሎ ሎም መዓልቲ ሰዓርቲ ኢና ሐዋርያ ጳውሎስ ኣብ ካልኣይ ቆሮንቶስ 1:10 ከምዚ ኢሉ ኣሎ ንሱ ካብ ክንዲ ዝኣክል ሞት ኣድሒኑና የድሕነና ድማ ኣሎ ንዳሕራይውን ከም ዘድሕነና ብኡ ተስፋ ንገብር ኣለና ኣሜን እግዚአብሔር ዝቐጻሊ ስራሕ ኣለዎ ብህይወትና ኣባና ሰናይ ግብሪ ዝጀመረ ክዛዝሞ እዩ አሜን አሜን እንበርበል አምላኽ ክዛዝሞ እዩ ቀጻሊ ስራሕ ኣለዎ አይገርምን ኣድሒኑና የድሕነና ኣሎ ንዳሕራይውን ከም ዘድሕነና ፍልጠት ሓይለ ኣምላኽ ኣብ ህይወትና እናተረዳእና እንተመጽኡ ጽባሕና ንዓቕና ንመጽእ ኣብ እግዚአብሔር እናተወከልና ንመጽእ ኣብ ቆሮንቶስ እንታይ ትብል እቲ ዝጸዋዓኩም ኣምላኽ እሙን ትብል ኣብ ተሰሎንቄኸ እቲ ዝጸዋዓኩም ዘሎ እቲ ብሕሉፍ እሙን ብህልውካ እንታይ እዩ ክብር እስክምጽሎ ለእግዚአብሔር ሃሌሉያ ሃሌሉያ ዝጸዋዓኩም ትብል እሞ ዝጸዋዓኩም ዘሎ ኣብታ ዝበጽሕናያስ ኤበነዘር እዩ እግዚአብሔር ኤበነዘር ሽግርና እንታይ እዩ ምርሳዕ ስለምንታይ ከም በሓድሽ እንጀራ ባሪኹ እግዚአብሔር ተቀዳማይ ተረሲዑ ስለምንታይ ኣብ ባሕሪ ጢብርያዶስ መርበብኩም ናብ ዝደርቢዩ ከም ዝግበሩ ዓሳ ግፈፉ ኢልዎም እቲ ቀዳማይ ስለ ዘይሰርሐ ከም በሓድሽ ታይ ማለት ድዩ ተቀዳማይ ምስራሕ ስለ ዝኣበየ ስለ ንርስዕ ይድገመልና ይድገም እንጀራ ባርኾት ተደጊሙ ዓሳ ምግፋፍ ተደጊሙ ታጠብርያዶስ ግርምያ እኳ ትብለኩም ዝብላዕ ደለኩም ኢልዎም የለን ከምታ ሓምሻይ ምዕራፍ ልቋስ ማለት እያ ተደጊማ ከም ዘላታ ጴጥሮስ ክርከብ ከሎ ተደጊማ ናብ ዓሳ እንዲ ተመሊሱ ገፋፋይ ሰብ ተፀውዒስ መሊሱ እንዲ ናብ ዓሳት ከም በሓድሽ ተገልጸሎ ኣምላኽ ኩሉ ግዜ ከም በሓድሽ ይግለጸልና ምክንያቱ ተቀዳማይ ምስራሕ ኣቢ ናተረስዕ ሽዑ እንታይ ኢልዎ መርበብኩም ናብ ዝደርቢ ኢልዎም ምስ በሎም ብዙሕ ዓሳ ገፊፎም ጴጥሮስ ኣይተረድኦን ዮሐንስ ጎይታና እንበሪዩ ይድገም እንበሪ ደሎት ናይ ቅድሚ ሕጂ ጴጥሮስ ማለት እዩ በኻልእ ኣዘራርባ ተሓይሉና ረሳዕና ክንመጽእ ከለና ኩሉ ግዜ እግዚአብሔር ደግም ስለዚ እቲ ቀዳማይ ድረኣናዮ ፍልጠት ቅዱስ ጽሑፍ ደረጃ ምስተውዓልና ዘብርሆ እዩ ፍልጠት ሓይለ ኣምላኽ ከዓ ብኣምላኽ ዘለና እምነት እናወሰኸ እዩ ዝኸይድ ዳዊት ወዲ እሰይ ኣብ 27 ረኣይዎ ወደረኛታት ጸላእተይ ንሓድሕዶም ተዛቢዖም ክወድቂ ኢሉ ኩናት እንተዘለዓለን እንታይ ኣለኒ እምነት ኣለኒ ኣብ ኣምላኽ ዘለና ተመክሮ እናዓበየ እናወሰኸ ክኸይድ እዩ ዝገብሮ ስም ኣምላኽ ተባረኸ ይኹን እቲ ሳልሳይ ፍልጠት እንብሎ ከዓ ፍልጠት እቲ ቅዱስ እግዚአብሔር ባዕሉ እዩ ባዕሉ ንኣምላኽ ሲ እናፈለጥካ ትኸይድ ኣምላኽ እናተረዳእካ መጽእ ካብ ብዛዕባኡ ወፂእካ ባዕልኻ ኣብቲ ህይወትካ እናረኣኻ ትመጽእ እግዚአብሔር ሕያዋይ ምዃኑስ እንታይ ዳ ትብል ጣዕሙን ረኣዩ እንታይ ጣዕማ ይበሃልን እዩ ኣምላኽ ምእንቲ እዚ እንታይ ተባሂሉ ባዕልኻ እንታይ ግበሮ ጣዕሙን ረኣዩ ባዕሉ ደ ከምዚ ኢሉ የለን ካብ ሰሎሞን ዝዓቢ ኣብዝሎ ኢሉ ካብ ሰሎሞን ዝዓቢ ሓደ ግዜ ክሓስባ ከለኹ እዚኣሲ ግርምያ ትብለኒ ዋ ሰሎሞን ሲ ኣብቲ ህልው ይኽኢሉ ሰሎሞን ኣበይ ክኢሉ ኣብቲ ዝሞተ ሞይቲ እዩ ኣበይ ክኢሉ ኣብቲ ዝተረፈ ቆልዓ እዩ ፈሪዱ ክኢሉ ወዲ ኣምላኽ ግን ኣብ ምውታን እውን
ምእንቲ እዚ ካብ ሰሎሞን ዝዓቢ ኣብ ዘሎ ኢሉ ኣምላኽ መስገን ጽቡቕ ኣለኹ ማለት እዩ። ዮሐንስ 12 ኢየሱስ ናብ ኢየሩሳሌም ከም ዝመጽእ ፈሊጦም ብዙሓት ሰባት ስየ ሒዞም እዮም ተጸቢዮሞ። እንታይ ሒዞም ተጸቢዮሞ? ሰሚዖም እዩ ዝብል። ምስማዕ ምርኣይ ኣይኮነን፣ ባዕልና እንተ ዳ ርኢናዮ ኢየሱስ ሓለፋ ዝተዘርበልና እዩ፣ ሓለፋ ትሰማዕናዮ እዩ። ሕጂ ስየ ሒዞም ጸኒሖም። ኢየሱስ ምስ መጸ ግን ሓለፋት ዝሰምዕዎ ኮይኑ ኢየሱስ ብስየ ዝሓልፍ ኣይኮነን፣ ክዳንካ ተንጽፈሉ እዩ። ኣሜን ኣሜን። ስየ ብኡ ትሓልፍ ኣይኮነትን። ክትሰምዕ ከለኻ ስየ ኢኻ ትሕዝ፣ ክትሪኦ ከለኻ ግን ክዳንካ ኢኻ ተንጽፍ። ካብ ሰሎሞን ዝዓቢ ኣብዚ ኣሎ እንታይ ማለት ድዩ? ፈረቑ ይነገሩንን ከዓላ ፈረቑ ይነገሩንን ዘረባ ብዛዕባ ኢየሱስ ንዛረበኩም ዝሰብከኩም ዝዝመረልኩም ዝዝምሩልና ዝሰብኩልና ፈረቑ ይነግሩና ነዮም። ባዕልና ንእቶ ኣምላኽ ንገሌና ኣቦና ንገሌና ሓቦና ክኾን ኣይክእልን እዩ። ንኹላትና ኣቦና እዩ ኣቦና እዩ። ስለዚ ባዕልና ራብዓይ ዮሐንስ እታ ሳምራዊት ሰበይቲ ኣይገርመኩም እንዶ? እሱ ምስ መጸ ኩሉ ክነግረና እዩ ኢላቶ ገለ ጽሑፋት ትፈልጠ እሞት ዝነግረክ ዘለኹ ኣነ እኮ ኢልዋ ብድሕሪኡ ዝነገርክዎ ዘበለ ዝገበርክዎ ዘበለ ዝነግረኒ ኢላ ናብቲ ከተማ መጺኣ። ንሶም ከ ከተማ ተገልቢጦም መጺኦም ብዘረባ ኣብ መጺኦም ምስ ረኣይዎ ኸ ካብኦም ከይከይድ ሓዝዎ ተድልየና ኢኻ ንስኻ ኢሎሞ። ነታ ሰበይቲ ኸ እንታይ ይብልዋ ነይሮም? ኣይ ብዘረባኽን ባዕልና ርኢናዮ እምበር። ኣምላኽ ባረኩ። ድምፀይ ጽቡቕ ኢለ ክብርና ኣምላኽ ይኹን። ወዲ እታ መልእኽተይ እውን ተሲእና ክንጸሊና ስለዚ እቲ ኣምላኽ እናፈለጥና ክንመጽእ ከለና ታዝዓበየት ብልጫ እንታያ ኣምላኻዊ ባህሪ ህይወትና እናተመቐለ ይመጽእ። እዚኣ ሓዝዋ ኣምላኽ ዝፈልጥ ሰብ ኣምላኻዊ ባህሪ እናተመቐለ ይመጽእ። ትፈልጦ ኣምላኽ ዝፈልጥ ሰብ ብባህሪ እዩ ዝግለጽ፣ በቲ ናይ ኣምላኽ ባህሪ ይግለጽ። ፈቃሪ ይኸውን፣ ትሑት ይኸውን፣ ይቕረ ዝብል ይኸውን። ምክንያቱ ንኣምላኽ ምፍላጥ ኣምላኻዊ ባህሪ ዝወነንካ ሰብ ኢኻ ትኸውን። ቅዱስ ጽሑፍ ምፍላጥ ብርሃን መጽእ ኣብ ህይወትካ። እንደገና ኣምላኽ እናፈለጥና ክንመጽእ ከለና ከዓ ኣምላኻዊ ባህሪ እናተመቐልና ኢና ንመጽእ። እስኪ ንጸሊ በዚ ነገር እዚ። ሃሌሉያ ሃሌሉያ። ንቃሉ እስኪ ነንብቦ። እስኪ ሓድሽ ኪዳን እስኪ ንእቶ ንቃልካ ከንብቦ እየ እናበልና እስኪ ኣብ ቃልካ ዘሎ ኩሉ ንትምህርተይ ካብ ተጻሕፈ ተስፋታት ኣብኡ ካብ ሃለወ። ሃሌሉያ ሃሌሉያ። እግዚአብሔር ኩሉ ኸኣለ ኣምላኽ ንባረኸካ ኣለና ንዕብየካ ኣለና። ቃልካ ዝሃብካና እግዚአብሔር ስምካ ብሩኽ ይኹን። ብናይ ቃልካ ብርሃን እግዚአብሔር ጸልማትና ስለተሰጎ ጸልማትና ስለተሰጎክ ብርሃን ስለዝንረክብ ነመስግነካ ኣለና። ሃሌሉያ ሃሌሉያ ሃሌሉያ። ተባረኽ ኣቦ ተባረኽ። ስምካ ልዕል ይበል፣ ስምካ ልዕል ይበል፣ ስምካ ልዕል ይበል፣ ስምካ ልዕል ይበል። እስኪ ካብ ህይወትና ጌጋታት ክውሕድ ምስሓት ክውሕድ ቃሉ ኣብ ህይወትና ክበዝሕ እስኪ ንጸሊ። ቃሉ ዘለዎ ሰብ ንሱ ናይ እግዚአብሔር ክብሪ ናይ እግዚአብሔር ሓይሊ ዝመልአ ሰብ እናኾነ እዩ ዝመጽእ። ሃሌሉያ ተባረኽ እግዚአብሔር ዓብይ
تبارك እግዚአብሔር عبي تبارك نمسكنك هالونا هاللويا تبارك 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 نعلم እግዚአብሔር اسكت حيل أملاخ كأخل جزء اسكنا حزن نعقره تحيل أملاخ نحزنا يا خن كيد كلنا تصبح زقت منا بتنا يتمال زرعنا حيل إنا نسقره تزد حنا نخد حنا نابلنا إنا نسقر تزد تبجون حجون كبجوني نابلنا إنا نخيد آمين آمين هاللويا